ጥዕና ሃበለይ نزيت فلتني سمي حدش قالوا زي هاري بهال إذا لكم قريبا لخو سلام راح ينزلوا بجئز بتقريني دماغ خند سمعت تبع هيدا متسوعوا لما أنتي كقدام يكفال خن رئينا مني كم دخنوا كان مية مريا كس كان مجرشة مسايك تصنحوا كان لبي يقابزكم ويقدمكم بعركات لابتو تمرت خمر حكومية مرحيان قدم مرحيان زبلك أي مرعينا مرحي زبل الناس على عصري قصر يو كان مرحى زبل قس ناي قس زمس أي مرحى مالت مرحى ماتي سلذي مرحي ما دما مرحي ماتي مرحيان دما تماتيو مرحتات ماتي قل مرحتات كنا إنا لا أنا بتفكرني لا تقرني إحنا مسخنا كند السمات ماتي كند السمات كم فلتم 10 أيام بتقرني تاتم دما كم نمزخار التوسنو أنا نسخي نسخاتكم نسخاتكن نساتهم نساتن نحنا نسا زورية كله عاوز لما عندك نمهار نايم جمرة خفنا نمهار جن نجرب أنتي جوزت مات نا برتعنا من تخن كرت مرتنا من نجار خلاص بقولنا تم بناس على عصري قدامي مدب كالاي مدب ساتساي مدب صوتاو دما خايفه مالك كلتيو صوت على الحزه حمشتيهم كند سمات بجئز مني كم تبخلوا حمرنا خنو يمنا حزوني عدمكم الله مسانا مسايق صنح صبو سبسكرايب زي غوركم جن سبسكرايب غورو ما تو سمنو خلقكم بيه تعنا تيوني بقى تصنحنا سمن تصنحنا سبسكرايب بمغوار كتحاورني دما سمنو من تخصحكم تفرتو ماتي شير بمغوار دما ياخم انا بنص ازمركم ማለት ደስ እና ደስታ ንምክፋልዩ ሳትኩም ድማ ላይ ትገብሩ ሼር ብምግባር ላይክ እና ኮሜንት ብምግባር ክትሓባበሩን ይልብወኩም ይምሕፀነኩም ባርከላ ትምህርት ነምርሕ እሺ ብግእዝ አነ እስኪ ምሳይ ይበሉ አነ በትግርኛ ድማ አነ ማለት እዩ አነ እሺ በግእዝ አንተ ምሳይ ድገሙ እዚ አንተ ማለት በትግርኛ ድማ ንስኻ ማለት በግእዝ አንቲ በትግርኛ ድማ ንስኺ ማለት እዩ በትግርኛ በግእዝ ውእቱ ንሱ ማለት እዩ በትግርኛ ይእቲ በትግርኛ ድማ ታማቲ ንሳ ማለት እዩ ጥቦ ሕዚ እዚ ከም ክንዲ ስማት መራሕታት ከም ክንዲ ስማት ኮይኖም ክንዲ ስም ኮይኖም ከገልውና ተለው ቀጥልና ድማ ኣብ ግእዝ መራሕያን ዝበሃሉ ኩሎም ከም ስታይ ድማ ኮይኖም የገልግሉና ናይ ምኻን ግስ ኮይኖም የገልግሉና ናይ ምኻን ግስ ከም ንፈልጦ ለአምነት ኩነታት ዝገልጸና ማለት እዩ ኩነታት ዝገልጸና ለምሳሌ ለአምነት ዝአክል ኢኻ ኢኺ እዩ እያ እያቶም እያተን ኢና ኢኻትክን ዝብሉ እዮም ብትግርኛ ንፈልጦም እቶም እንታይ ዝኾኑ እዚኣቶም ናይ ምኻን ግስ ዝበሃሉ እዞም ሕዚ ተምሃርናዮም ናግእዝ ቃላት ድማ ከም ናይ ምኻን ግስ ኮይኖም የገልግሉና እስኪ ከመይ ከም ትኾኑ ኣምሓቢርና ንሪኦ ፅቡቕ ናይ መጀመርያ ኣነ ብግእዝ በትግርኛ ድማ እየ ማለት እዩ ብግእዝ ኣነ በትግርኛ እየ ብግእዝ ኣነ በትግርኛ እየ ብግእዝ ኣነ በትግርኛ እየ ብግእዝ አንተ በትግርኛ ኢኻ ብግእዝ አንተ በትግርኛ ኢኻ ብግእዝ አንተ በትግርኛ ኢኻ ብግእዝ ይእቲ በትግርኛ እያ ብግእዝ ይእቲ በትግርኛ እያ ብግእዝ ይእቲ በትግርኛ እያ ብግእዝ አንቲ
بتغرينيا إخي بجز أنتي بتغرينيا إخي بجز أنتي بتغرينيا إخي صبو نعمل على الشاف بجز وقتو بتغرينيا إيجو حادة ترجم كلايكا إيا كلاي ترجم تعال سيدما إيخا راعدما إيخي 4 يوم لحظة منيو وقتو زي وقتو بجز تحتاج ترجم إيخا إيخي إيجو إيا زولو ترجم اللومات إزاي لناس على قطعات نزو حمشت ناس على قطر خنتا كندس ما زبحلو كم زكيرنا ترجم اللومات سالساي كل لاي علوم يطقمي مرحيان لخالي سالساي كل لاي طقم اللوم يو لغزيو كن كم زكن تقام لنا نخلته هذه قبل ما أنت نريو كم كندسمات خجرنا خلمي كم مخان قس كوينو خجرنا تم ناس على حمشت كندسمات حبيبنا يوم هذه لينا الذي أتم من خم خنوم كم يجينا خم زكرنا كأننا عمت أنا نرأي ملحسة هم يجينا كل التقالات طرح ويدمو وخاف كل التقالات كم يجينا خم نصف التقال نبين حبيبنا نخد إيش نعم جمرة مثالي بكأن من عمنا زأكل أنا إيه نعم نسكن تخينا بجز كتخمين هن أنا إيه أنا وقتو مالت أنا إيه ماتي أنا وقتو أنا إيه أنا وقتو أنا إيه صبو أنا وقتو أنا إيه أنت وقتو نسخة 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 صبو هذا عام كالأت حسابات كعم نسخ كالمنا هذه كخلط على طرح صريحنا كاسل استقاد دمن مسرد لأن أنا حدش أنا حدش أنا حدش إيه أنا حدش إيه لما أنا حدش أنا أبراهام أنا أبراهام إيه أنا راهيل أنا راهيل إيه إما قالت خينا أنا راهيل إيه تبين أنا راهيل أنا تبين أنت داويت أنت نسخة داويتها ዛሬ አንተ ናመጀመሪያ ታገናለ ክንድስም እትና መጨረሻ ኢኻ ልልን ማለት ናይ መኻን ግስ ስለዚህ አንተ ዳዊት አንተ ዳዊት አንተ ንስኻ ዳዊት ኢኻ ንስኻ ዳዊት ኢኻ እሺ አንቲ ራሄል አንቲ ንስኺ ራሄል ኢኺ ናመጀመሪያ ክንድስማት ክነምፀም ከልና ከም ሳብጀክት ኮይኖም የገልግሉና ወይ ከዓ በዓል ቤት ወይ ከዓ ቲ ድርጊት ዝፍጽም አካል በዓል ቤት ወይ ከዓ ወናኒ ዝኾነ ስለዚህ ታይኾነ አንቲ ራሄል አንቲ ና መጀመሪያ ክንድስም እቲ ካልኣይ ድማ ታይኾነ የገልግለና ኢኺ ዝብል የገለ አንቲ ታገናጀና አንቲ ራሄል አንቲ ንስኺ ራሄል ኢኺ ንብለና ማለት አንቲ ራሄል አንቲ ጽቡ ውእቱ ሐዋርያ ውእቱ መጀመሪያ ንሱ ሐዋርያ ስምዩ ውእቱ ናይ መጨረሻ ዓም ታይኾነ እዩ ዝብል ተርጉም ውእቱ ሐዋርያ ውእቱ ሐዋርያ ውእቱ ንሱ ሐዋርያ እዩ ኢናያ ይእቲ ማርያም ይእቲ ማርያም ይእቲ ንሳ ማርያም እያ ይእቲ ናይ መጀመሪያ ንሳ ናይ መጨረሻ ድማ ታይኾነሎ ቲ ናይ መኻን ግስ ኮይነለ ማለት እዩ ስለዚህ ይእቲ ማርያም ይእቲ ንሳ ማርያም እያ ኮይነለ ማለት እዩ ብኸምዚ ንገልጽ ማለት እዩ ጽቡቕ ሕዚ ድማ እስኪ ብሰለስተ ጌርና ያለና ሕልፍ እስክንበል ድማ ሕዚ አንቲ ውእቱ ተስፋሁ ለአዳም አንቲ ውእቱ ተስፋሁ ለአዳም አንቲ ውእቱ ማለት ንስኺ ኢኺ ማለት እዩ ተስፋሁ ለአዳም ንአዳም ተስፋ ናይ አዳም ተስፋ ንስኺ ኢኺ ምሳሌ ኣብ ቅዳሴ ማርያም ከም ሰምዖ አንቲ ውእቱ ተስፋሁ ለአዳም ኣመይ ዝተሰደድም ገነት ካብ ገነት ኣብ ዝተባረረሉ ግዜ ንስኺ ናይ አዳም እንታይ ኢኺ ተስፋ ኢኺ ተስፋ ስንቂ ኮይኑ ካብ ገነት ክባረር ከሎ ንዓኺ ናይ ኽስም ናይኺ ቅድስና እናስታወሰ ተስፋ ገይሩ ነይሩ ማለት እዩ አዳም ስለዚህ ብኸምዚ ንሪኦ ማለት እዩ እሺ ለምሳሌ
ጎይታና ታይብል ኣነ ውእቱ ህብስተ ህይወት ለኣብነት ኢሉ ኣነ ውእቱ ህብስተ ህይወት ኣነ ናይ ህይወት ህብሽቲ ናይ ህይወት እየ ናይ ህይወት እንጀራ እየ ኣነ ናይ ህይወት እንጀራ እየ ኣነ ውእቱ ህብስተ ህይወት ኣነ ናይ ህይወት እንጀራ እየ ኣነ ውእቱ ህብስተ ህይወት ኣነ ናይ ህይወት እንጀራ እየ ዝብል ትርጉም ኣለዎ ማለት እሺ ካብኡ ከዓ አንተ ውእቱ ኣውሃ ለምህረት አንተ ውእቱ ኣውሃ ለምህረት ንስኻ ናይ ምሕረት ኣቦኣ ኢኻ አንተ ውእቱ ኣውሃ ለምህረት አንተ ንስኻ ናይ ምሕረት ኣቦኣ ኢኻ ናይ ምሕረት ፈጣሪኣ ኢኻ ናይ ምሕረት ወናኒኣ ኢኻ አንተ ውእቱ ኣውሃ ለምህረት ንስኻ ናይ ምሕረት ኣቦኣ ፈጣሪኣ ወናኒኣ ኢኻ ልብል ሓሳባት ኣለውና ማለት እዩ እስኪ ካብዚ ዝለማዕ እንታይ ተምሃርናዮ እስኪ ሓንቲ ክልተ ዓረፍተ ነገር ኣብ ምልእ ሓሳብ ክበኩሞ እታ ናይ መጀመርያ ካብ ግእዝ ናብ ትግርኛ ትቕይርዋ እታ ካልአይቲ ድማ ካብ ትግርኛ ናብ ግእዝ ትቕይርዋ እሺ እታ ናይ መጀመርያ ውእቱ እግዚእነ ውእቱ እግዚእ ማለት እግዚእነ ማለት ጎይታና ማለት ስለዚ ውእቱ እግዚእነ ውእቱ እዚኣ ላብ ትግርኛ ቀይርዋ ሓደ ተኻለይቲ ከዓ ኣነ ተምሃሪ እየ ኣነ ተምሃሪ እየ ተምሃሪ ዝብል ረድእ ተጠቐሙ ረድእ ማለት ተምሃሪ ማለት እዩ ስለዚ ኣነ ተምሃሪ እየ እዚኣ ከዓ ናብ ግእዝ ቀይርዋ እሺ ፅቡቅ ካብ መጀመርያ ክሻብ መጨረሻ ምሳይ ስለዝነበርኩም ካብ ልቢ የመስግነኩም ኣብ ዝቐፅል ግዜ ካልኣይ ክፋል ሒዘ ክመፅእ እየ ክሻ ንራኸብ ግን ሰላም ደስታ ጥዕና ንዓኻትኩም ይምነ ብሰላም ይረኸበ